سنين بكيكي حياتي قدم كفيكي كلسكي وانتي أنا بعدي أستغفريكي رحية وعنشيطة وعنشيط مسلالي كروت عزالة سكاب دمني وترخان نسني السفلالة رحية وعنشيطة وعنشيط مسلالي كروت عزالة سكاب دمني وترخان سلام تخاتلتي روسا فيديو برودكشن مساهم زلخو روسا حوخمي لما انتقا حد عبقاشالنا نعنا أزي عبي فولي سبيب قدم ممصو مسغانا كبصحلو دلي بلاس ادمينا اخبيرو نابزغوتا زي بممصو دغيمي كمسغنا زدلي جون حوي اذا مدرخ زي انا اخ قدفلكا اوكي بمثلا نزي ادم مغراكم بشمين بشم كل تخاتن كمسغناتكم نابشمين خاطر ما شمي جون كيداني بال اب سنه ودمان كم دراسن دايركتور اب فيديو كليبات بلاس فيلم سات كاين يسرح مالتي بزعبه دايركت كان لاي نحرك نزارب كنا مالتي لكعتي تيوريتيكال نحنا تمهرني زلنا خم كاميرامانات ناب سرح كنكيد كلنا اتن تكنيكات ወይ ካን ቋንቋታት አሉ ቋንቋታት ንዛረበሉ ዘለና ናብነት ሓደ ገጣማይ በግጥሙ ይዛረብ ወይ ካን ናሬት ገበር ወይ ካ ዝተዛንታ ይዘንተወልና ማለት እዩ ሓደ ካሜራማን ካን በተን አንግላት ወይ ካ ፍሬም ፎከስ ንብሎ ነገራት በእንዘዘንተወልና ነገራት አሉ ማለት እዩ ካሜራማን ሕጂ ዝተማሄርና ዘለና ከም ኣብ ሞዳእ ዘለኹም በተን ኪተርምስ ወይ ካተን ቋንቋታት ናይ ካሜራ ክንዛረብ ንኽእልና እቲ ካሜራማን ንብሎ ነገራቱን ነቲ ናይ ቪዲዮግራፊ ወይ ካን ከም ዳይሬክተር ኮይኑ ክሰርሐልና ይኽእል እዩ ንኣብነት ከም ሓደ ነጥብታት ሒዝና ክንመጽእ ማለት እዩ ተንተማሄርና ዘለና ንኣብነት ፍሬምስ ንብልና ወይ ካኒ አንግላት ንብልና ፕላሱን ፎከስ ንብልና እዚ ተማሄርና ዘለና ኣብ ናይ መርዓታት ክንስእለሉ ከለና ይጠቅመና እዩ ፕላስ ኣብ ኢንተርቪው በኽንደይ ካሜራማን ከም ንሰርሖ በኽንደይ በኽንደይ ካሜራታት ከም ንሰርሕ እንታይ ከም ዘድልየናውን ርዱእ ነገራት ኾን ኣብቲ ናይ ስነ ጥበብ እንድሕር መፂና ኻኒ እቲ ካሜራ አንግል ወይ ካኒ ኩርናዕ ካሜራና እንታይ ጌርና ብኡ መንገዲ እውን እንታይ ንገብርና ምስካ ሓደ ካሜራማን ኣካል ናይቲ ዛንታ እዩ ንኣብነት ካሜራ አንግልስ ንብል ኢና እዘን ክድብለን ፀናሕና ወይ ከዓ ተንተማሃርኩመን ካሜራ አንግላት ንብለን ወይ ካኒ ኩርናዕ ናይ አንግልና بعين دايركتور كم بعين كاميرا من زنك تبلن صنع هنا كاميرانا كاب تحت نلعب خير كله لو أنجل نبلون كاب لعلين تحت خون كلون هاي أنجل نبلينا أي ليفل أنجل ونبلون نجارات هلو بزح نجارات كأو ريليتد كوني بعين دايركتور كزعين السئلتات كسأل كله نمنتين ننتقم الويك نمنتين مجلسين ننتقم التلكم مني لو أنجل كم لو كنا حدا كاميرا كاب تحتي نلعلي كتكيد كله أتا كاميرا موف نقبر خلنا كاب تحتي نلعلي كاب لو أنجل كاب لو تو هاي كخير كله ازي لو انجل ويكاني لو انجل كاميرا نبلو انتي نمغلاصينا خنتقملو بعين دايركتورات تلكمني اذا ختبلا صنح خينا نت كاركتر ويكا نت ገጽ ባህሪ يعبينا ويكا ناتو حيلي ناتو عبلالነት ክንገልጽ ምስንፍትን እዚ لو انجل እዚ ንጥቀመሉ بعين دايركتور ማለት እዩ ናፍታ ኻለይቲ ኻኒ ሃይ አንግል ንብሎ ኩርና አሉ ማለት እዩ ታ ሃይ አንግል ንብሎ ኻኒ በንጻርና ይዛት ክትብለን ጸናሕ ከይና ሃይ አንግል ካኒ ካሜራና ካብ ላዕሊ ናብ ምንታይ ከም ተኸይዱ ناب تحت مستخيدو هاي انجل كاب هاي ناب لون خيد اذا لماني نودقات نتحتنا نبمولو نغرات بتي اب تحت زولو زودقه كاركتر نمغلاص نطقمل خاني هاي انجل فريم نبلو مالت بتوسخ خاطاني موداتا اي ليفل انجل لنا خان نطقملو له اي ليفل انجل كاني اذا كاميرا لك كم زانا عير كيازل خاني بعيني كاميرا مان اي ليفل غبر نحري لك لك مستي سبجكت ويكا مست كاركتر عينين مس كاميرا خغاچو خلو مالت إذا كان بعين دايركتور أنتين مجلس نتقاملو عند حريلنا خاني بعين دايركتور لك عنده أودينس ناتنا ويكانت تعزمناتنا مست كاركتر كونيكت خنجوبره نقل كاني أي ليفل أنجل نتقاملو ماري كال أنجلاتونا لو داش أنجل نبلو نجارات له إذا داش أنجل كان كاميرانا كأنني لون خمس نجارات كأنن كله خاني داش أنجل بحال نمنتين مجلس كهون تقاملو نقل كاميرامان نحاد دايركتور ويكات دايركتور نحاد كاميرامان داش أنجل سأل الله يمزبله أنت خجل سلدلي نفس وكف أتنشات سوي كان كلعت قال نغرا سيمبوليك نغرات ወይ ከጎልጾ ዝደሊ እቲ ዳይሬክተር እቲ ካሜራዋን ከልቲም ተዋሂደም ዝኸርዎ ነገር ዳሽ አንግል ካኒ ነዚ ሳድነስ ወይ ካኒ ማድነስ ንብሎ ነገራት ናይ ጽላለ ነገራት ንሶለል ነገራት ንዑን ምግላጽ ካኒ እዚ ዳሽ አንግል ንብሎ ናይ ካሜራ አንግላት ንጥቀመሉ ማለት እዩ
ካልእ ኣንገላት እውን ኣሎ ኩሉ ተማሂርኩም ዝትኹንኩ ንኩልኩም ገልጸ ኣብዚ ኣገዳስነት ስለ ዘይብሉ እቲ ክነዋህዶ ዘለና ምናልባት እቲ ተማሂርናዮ ዘለና ናይ ኣንገላት ምስቲ ናይ ዳይሬክቲን ወይ ካኒ ናይ ምእላይ ነገራት ብኸመይ ንጥቀመሉ እዚ ፍሬም ብዛዕባ ኣንገላት ወይ ካሜራ ኣንገላት ምስኡ ተዋሂዱ ዝኸይድ ነገራት ንገልጻልና ማለት እዩ ብድሕሪኡ ኣብ ተማሃርናዮ ማለት እዩ ፍሬምስ ንብል ኢና ናይ ካሜራና ፍሬም ንብል ኢና ወይ ካን ዓቐድናይ ዘለኻ በየን ዝተኣላሉ ማለት እዩ ናብነት በዛ ሒዝካዮ ዘለኻ ሜዲየም ክኾን ክእል እዩ ጀነራል ንብል ኢና ክሎዛፕ ኤክስትሪም ክሎዛፕ ገለ እንዳበለ ክኸይድ ክእል እዩ ብዙሕ ነገራት ሃልዳ ኣብ ካሜራ ጊምባል ገለ ተማሂርኩም ስለ ዝኾንኩም በሙሉ እዚ ነገራት ግን ብዓይኒ ዳይሬክተር ንምንታይ ንጥቀመሉ ከም ዳይሬክተር ምስኡ ዋሂድና ስቲ ካሜራ ሓደ ዳይሬክተር ጀነራል ግበረለይ ተይሉ ኣብ ጀነራል ክሳኣሉ ዘሎ ነገራት እንታይ ንኽገብር እዩ ንዕኡ ዝእትዎ ዘሎ ፕላስ ኣብ ሜዲየም ዝሰኣሉ እንታይ ንምግላጽ ኢና ንጥቀመሉ ከምኡውን ክሎዛፕ ኤክስትሪም ክሎዛፕ እንዳበልና ንኸይድና ሓደ ብሓደ ተማሂርኩም ትኮን ትኽእሉ ወይ ከዓኒ ንእሽተይ ነገራት ክትሕዘኩም ተደሊኹም ጀነራል ንስእሎ ስእልታት ወይ ከዓ ፍሬምና ጀነራል ግበረለይ ምዝብለካ ሓደ ዳይሬክተር እንታይ ንምግላጽ ንጥቀመሉ ጀነራል ስእልታት ኣሎ ብሙሉእ ካብቲ ሳብጀክት ጀሚሩ ወይ ከዓ ካብቲ ንስእሎ ዘለና ካራክተራት ምስቲ ኢንቫይሮንመንት ብሙሉእ ኣነ በዘለኹ ብሙሉእ እዚ እንድሕር ኣትዩ ዘሎ ምሳይ ዘሎ ድሕረይ ዘሎ ብሙሉእ እንድሕር ስኢልና ዘለና እዚ ጀነራል ንብሎ ማለት እዩ ናፍታ ካልእታ ኸኒ ሜዲየም ኢልና ንስእሎ ፍሬማት ኣለና ማለት እዩ እታ ሜዲየም ካኒ ብዓይኒ ካሜራ ሜዲየም ግበረለይ ካሜራ ክኽብለካ ኽእል እዩ ተዳይሬክተር ግን ንምንታይ ንምግላጽ እዩ ሜዲየም ዝጥቀም ዘሎ ፍሬም እሱ ኻኒ ሜዲየም ክሎዛፕ ተልና ካብ ማዓንጣና ንላዕሊ ኢና ንሳል ዘለና ካብ ማዓንጣኻ ንላዕሊ ዘሎ ኻኒ እቲ ዝርርባት ኣሎ ናይ ዓይኑሎ ናይ ብሙሉእ ምንቅስቓሳት ነቲ ተዋሳኢ ክሕዘሉ ምስ ዝደልዩና እቲ ሜዲየም ታሽም ንጥቀመሉ ማለት ሜዲየም ሻትስ ንጥቀመሉ ማለት እዩ ኣብታ ናይ መወዳእታ ክሎዛፕ ንጥቀመሉ እውን ኣሎ ክሎዛፕ ንገብረሉ ነገራት ካኒ ብሙሉእ ዲቴይል ናቱ ፋሻል ኤክስፕሬሽን ምንቅስቓሳት ናይ ኢዱ ድዩ ናይ ገጹ ድዩ ናይ ዓይኑ ድዩ ናይ ፍንጭኡ ክንጥቀም ምስ ደሊ ዋላ ካብ ቅፅል ኢለ እውን ምስ ተታሒዛ ኤክስትሪም ክሎዛፕ እውን ንጥቀም ኢና ኤክስትሪም ክሎዛፕ ሕጂ ሓደ ሰብ ሓሪቑ ድዩ ተሓጒሱ ድዩ ዘሎ ናይ ኢዱ ምንቅስቓስ ድዩ ናይ ዓይኑ ፈርፈርታ ድዩ ናይ ኣፍንጭኡ ዝኾነ ነገራት ድዩ ክንጥቀም ምስ ደሊ እዚ ንሕዞ ፍሬምና ከዓኒ እንታይ ይበሃል ኤክስትሪም ክሎዛፕ ንብሎ ኢና ማለት እዩ ብድሕሪኡ ሄልድ ኣብ ካሜራ ንብሎ ነገራት ኣሎ ናይ ጊምባል ኣሎ እዚ ኻና ኣብቲ ሙቭመንት ናትና ወይ ከዓ ምንቅስቓስ ዘለዎ ነገራት ንሓደ ካራክተር ወይ ከዓ ገጸ ባህሪ ምስኡ ሒዝካዮ እንድሕር ክትከይድ ዘለኻ ኸንካ ሄልድ ኣብ ካሜራ ንጥቀም ኢና ሙቭመንት ኣብ ዘድልዮ ነገራት ጉያ ኣብ ዝህልዎ ነገራት ሄልድ ኣብ ካሜራታት ንጥቀመሉ ጊምባል እውን ከምኡ ማለት እዩ ኣካሎ ብኻልእ እውን ከምዚ ምንቅስቓስ ዘለዎ ነገራት ሼክ ኣብ ካሜራ ገለ ዝጥቀምሉ ነገራት ኣሎ ናይ ክሬን ነገራት ኣሎ ንጥቀመሉ ነፍሲ ወከፍ እቲ ቅላዓትና ወይ ከዓ ንጥቀመሉ ነገራት ግን እንታይ ንምግባር እዩ ብዘይ ኣድላይነት ወይ ከዓ ብዘይ ናይቲ ዳይሬክተር ክብሎ ዝደልየ ነገራት ኣሎ ምስቲ ካሜራ ዝወሃሃዶ በቲ እቲ ዳይሬክተር ዝብዎ ዘሎ ኻኒ በቲ ካሜራና ገለ ነገር ንምግላጽ ኢና ንጥቀመሉ ማለት እዩ ነፍሲ ወከፍ እተን ካሜራ አንግላትና ድዩ ፍሬማትና ድዩ ናቱ ዝገልጽ መልእኽታት ኣለዎ ማለት እዩ እዚ ኢና ንጥቀመሉ ማለት እዩ ኣብ መወዳእታ ኻኒ ፎካስ ኢልና ንምሃሮ ነገራት ኣለና ተማሂርና ኢና ፎካስ ከም ካሜራማን ካሜራ ፎከስ ገይራላ ኣጉደለላ ወሰኸላ ከም ዝተኾነ ሓይሽ ገለ ንብል ኢና ንምድብዛዝ ንጥቀመሉ እዩ እቲ ፎካስ ንብሎ ነገራት ማለት እዩ እንታይ ክንብል ስለደልና ብዓይን ዳይሬክተር ንኣብነት ኣብ ሓደ ካራክተር ወይ ከዓ ናብ ሓደ ናይ ተዋስኦ ፎካስ ክንገብሮ ኢና ንሓደ ካራክተር ንሓደ ተዋሳኢ እንድሕር ኢልና በይኑ ከም ዘለዎ ብሕታውነት ከም ዘለዎ ወይ ከዓኒ ንምንታይ ንምግላጽ እዩ ነቲ ኦዲየንስ ናትና ወይ ከዓ ነቲ ተዓዛቢ ናትና ፎካስ ክንገብሮ ደሊና ዘለና እዚ ጥራይ ክሪኦ ዝደሊ ጥራይ ስደልይዎ ኣሎ በይኑ ደሊሎ በዝን ምንቅስቓስ ተሉ በዚ ሳይክል ገይሩ ኸይዳሎ በዚ ካልእ ካራክተር ዝኾነ ነገራት ኣለና ነቲ ኦዲየንስ ተክገብሮ ኽእል እዩ ግፍሕ ዝበለ ስእሊ ኢና ሂርናዮ ዘለና እዚ ኣየድልየናን እዩ ነዚ ጥራይ ረኣዩ ክንብል ምስ ድለለኻኒ እቲ እንታይ ንጥቀመሉ ማለት እዩ ፎካስ ካሜራ ንጥቀመሉ ኢና ወይ ከዓ ከምዚ ብለር ካሜንታሽም ንገብሮ ኢና ማለት ኣድብዝዝ ኣቢልካስ ነቲ ክረአየልካ ትደልዮ ዘለኻ ኦዲየንስ ክሪእዎ ደሊኻ ዘለኻ ገጸ ባህሪ ክትሕልፎ ደሊኻ ዘለኻ ነገራት እዚ ዋሂድና ንኸይድ ማለት እዩ ከም ዳይሬክተር ከም ካሜራማን ክልቲኦም ተዋሂዶም ክኸዱ ዘለዎም ሕጂ እቲ ፍሬምና ፕላስ ፎካስ ፕላስ ታ ካሜራ አንግላት በዚ ገይሩ ከዓ እቲ ዳይሬክተር ይዛረብ እቲ ካሜራማን ከዓ ነቲ ዳይሬክተር ዝወረ ነገራት ገለ መልእኽታት ትሕልፍ ማለት እዩ ትሕተያ እዚ ተናጻጺሉ ዘይከይድ ነገራት እዩ ሓደ ካሜራማን ድሕሪልና ሕጆም ተማሂርኩሞ ዘለኹም ወዲና ኣለና ናብ ስራሕ ዓለምካ ክናቱ ኢና ምናልባት ኣብ ናይ መርዓታት ተኾይኑ ርክብና እቲ ዘድልየና ነገራት ኣሎ እቲ ብሙሉኡ ንሓደ ፕሮዳክሽን የድልዩ ንብሎ ብሪ ፕሮዳክሽን ፖስት ፕሮዳክሽን ንብሎ ኣብ ኩሉ ነገራት ተነታሽምታት ፕሮሰስ ይኸይድ እዩ እዚ ነገራት እዚ ከም ካሜራማን ክንሕዘልና ወላ መርዓ ይኹን ኣብ ዝኾነ ኦኬዥናል ነገራት ይኸይድ እዩ ምስናተይ ሪሌትድ ተኾይኑ ወይ ከዓ ምስናተይ
ኣዋሂደ ክነግረካ ተኾይነ ግን ሓደ ካሜራ ኣብ ናይ ፊልም ተኣስር ወይ ከዓኒ ኣብ ክሊባት ኢና ክንጥቀመሉ ማለት እዩ እዚኦም ናይ ክልቲኦም ኬሚስትሪ ኣገዳስነት ኣለዎም ናይ ግድን ክዋሃዱ ዘለዎም ስለምንታይ ነቲ ሓሳብ ናይቲ ዳይሬክተር ኮንቨርት ዝገብረሉ ናብቲ ምስላዊ ነገራት እቲ ካሜራማን እዩ ቋንቋታት ካልኦም ዝረኣዱሉ ካሜራ አንግል ከምዚያን ሓዘለ ኩሉ ኩሉ ምኽንያት ኣለዎ እቲ ዳይሬክተር አንግልካ ሎ አንግል ግበረለይ እዝን ስለ ዝኾነ ሕጂ ክግበር ዘለዎ ነገራት የልና ፕሪ ፕሮዳክሽን ንብሎ ነገራት ወይ ቀድሚ ናብ ስራሕ ምኸርና ዘልየና ነገራት በሙሉ ክንሕዙ ዘለና ማለት እዩ ቦታታት ምድላው ኣሎ ከም ሓደ ዳይሬክተር ኩንካ ትሪኦ ከለኻ ንኣብነት ሓንቲ ስራሕ ፊልም ትመፀካ እታ ስክሪፕት ተንብባ በሙሉ ኣብቲ ስክሪፕት ዘድልየካ ነገራት ክወፅእ ዘለዎ ሲናት ተወፂኻ ከኣቱ ዘለዎ ክውስኽ ዘለዎ እንዳበልካ ትኸይድ እዚ በሙሉ ሬቪው ጌርካ ምስ ወዳኻ ሓንቲ ስራሕ ናበይና ንኸይድ ማለት እዩ ካስት ንገብር ኢና ካስት ምስ ገበርና ተዋስእትና ካስት ገይሮም ትሬኒንግ ገይሮም ኩሉ ነገራት እትዮም ወይ ምስ በልናኻ ናብ ስራሕ ንኸይድ ምስቲ ካሜራማን ሽዑ ልክዕ ከምቶም ተዋስእቲ እቲ ካሜራማን እንታይ ይገብራ እዩ ነታ ስክሪን ወይ ሶሪ ነታ ስክሪፕት የንብባይ ብምልእታ እንሱ ዘንብባ ዘሎ ልክዕ እቶም ተዋስእቲ ንኽዋስኡ ኢሎም እዮም እቲ ታሽምታ ዘንብቦ ዘሎ እንታይ ዓይነት ገጸ ባህሪ ክንብሎ እቲ ዘገድሶም ነገራት ማተርያል እንታይ እዩ እንታይ ዓይነት ኮስሞቲክ ገብሩ እንታይ ዓይነት ፋሻል ኤክስፕሬሽን ልዮ ነቲ ካራክተራይዝ ምግባር ስራሕ ናይቶም ተዋስእቲ ማለት እዩ እቲ ካሜራማን ካኒ ብሙሉኡ ዘድልዮ ነገራት ማተርያልስ ነታ ስራሕ ዝኸውን ኣሎ ፕላስ ብክንደይ ካሜራ ከም ዝሳል ፈልጦ እዩ እንታይ ዓቐን አንግላት ከም ጥቀም ፍሬማት ካኒ እሱ ብሙሉኡ ኣብ ርእሱ ታሽም ገይርዎ ክመፅእ ማለት እዩ እዚ ከዓ እቲ ምውሃድ ናይቶም ካሜራማን ፕላስ ዳይሬክተር ኣብ ፊልም ኢንዳስትሪ ፕላስ ኣብ ክልቲኡ ማለት ኣብ ፊልም ይኹን ወላ ኣብ ክሊባት ክልቲኦም ተዋሂዶም ዝኸዱ እዮም ስለምንታይ ነቲ ሓሳብ ናይቲ ዳይሬክተር ተረዲኡ ብልክዕ ናብቲ ቪዥዋል ነገራት ወይ ከዓ ናብቲ ስእላዊ ነገራት ዝቕይር እቲ ካሜራማን ስለ ዝኾነ ብክልቲኦም ኮፍ ኢሎም ቀድሚ ናብ ስራሕ ምኽያዶም የረዶይ እዚአን ደልየ ኣለኹም እዝን ስእልታት ደልየ ኣለኹም ሽዑ ተዋሂዱ ዝኸይድ ነገራት ሽዑ ናብቶም ተዋስእቲ ገለመለ ነገር ነቲ ብሙሉእ ሓሳብ ናይ ዳይሬክተር ተረዲኡ ናብ ቪዥዋል ወይ ከዓ ናብቲ ቪዲዮግራፍ ንብሎ ወይ ከዓ ሞሽን ፒክቸርስ ተንቀሳቐስ ስእልታት ኮንቨርት ዝገብር እቲ ካሜራማን ስለ ዝኾነ ክልቲኦም ግዜ ሂቦም ብስነ ስርዓት ክናበቡ ወይ ከዓኒ ተዘራሪቦም ናብ ስራሕ እዮም ዝወፍሩ ማለት እዩ ኦኬ ጽቡቕ ትሕተያ ናይ ግድን እዩ ዘድልየና ማለት ሹት ሊስት ጌርካ ትከይድ ሹት ሊስት ማለት ልክዕ ከምዚ ኣስቤዛ ክንገብር ኢልና ካብ ገዛና ክንከይድ ከለና ሊስት ንገብር ኢና መጀ እዚን ጎዲለና ኣለዋ ኢልና ክንከይድ ንኽእልና እሱ እንድሕር ዘይውፅኻ ሊስት እንድሕር ጌርካ ወላ ቨርቹዋላይዝ ወይ ከዓኒ ቅድሚቲ ናብ ስራሕ ምኻድካ ባዕልኻ እውን ከም ሓሳብ ከም ዳይሬክተርኩ ከም ካሜራማን እውን ተዳይሬክተር ናይ ዳይሬክተር ስእልታት ኣለዎ ማለት ቪዥዋል ዝገብሮ ወይ ከዓኒ ባዕሉ ኣብ ርእሱ ቨርቹዋል ኢማጂኔሽን ኣለዎ እቲ ካሜራማን እውን እቲ ሲናት አንቢቦ ኣሎ እቲ ዘድልዮ ነገራት ሹት ሊስት እንድሕር ኣውፅኡ ትገዛ እንታይ ከም ዝሰኣል ፈሊጡ ኣሎ እንታይ ከም ዘድልዮ ነቲ ስራሕ ከዓኒ ብሙሉእ ፈሊጡ ኣሎ እዚ ከዓኒ ኣዝዩ ሓገዝ ወይ ከዓ ነቲ ጌጋታትካ ሚኒማይዝ ዝገብር ይብዓብ ነገራት ተዳሊኻ ምምፃእ ንብሙሉእ ዘድልየካ ነገራት እቲ ናይ ካሜራ ታሽምታት ነገራት ድዩ ብክንደይ ካሜራ ከም ዝሰኣል ዘድልዮ ሴቲን ናይቲ ድኮና ናይቲ ታሽምታት እቲ ብሙሉእ ነገራት ኣብቲ ስራሕ ዘድሊ ነገራት ግዜ ሂቡ እንድሕር ኣምፅዎ ኮይኑ ነቲ ስራሕ እውን ኣዝዩ ዘቕልሎ ነገራት እዩ ስለዚ ሾት ሊስት ሒዝካ ምውፃእ ስም ኣገዳሲ ነቲ ስራሕ ኣገዳሲ እዩ ነቲ ስራሕ እውን ኣዝዩ ዘቕልሎ ነገር እዩ ማለት እዩ ተመሊሳ ክትኮን ተስፋ ገብር ሮሜ ጆን ሓወይ በመቐፀልታ ብዛዕባ ዲሲፕሊን ናይ ስራሕ ወይ ናይ ስራሕ ናሲ እንታይ ትብለና ሃራይ ጽቡቕቲ ሕቶያ ማለት እንታይ ክንገብሮ ማለት ንስኹም ተማሂርኩም ኣለኹም ኣብ ስራሕ ዘጋጥመና ዕንቅፋትን ሽግራትን ወይ ከዓ ነቲ ስራሕ ክንገብሮ ዘለናስ እንታይ ክነማልእ ኣለና ጽቡቕቲ ሕቶያ ከም እንታይ ንሕሰቦ መሲልኩም ቀዳሚት ተድልየና ኣብ ዝኾነ ዓይነት ስራሕ ዲሲፕሊን እያ ዲሲፕሊን ካኒ ኣብ ግዜኻን ኣብ ሰዓትካን ንኣብነት ኣብ መርዓታት እንድሕር ኮይኑ ኣብ ግዜኡ ናብ ሰዓቱን ናብቲ ቦታ ስራሕና ክንመፅእ ኣለና ኣብ ግዜኡ ናብ ሰዓቱን ካኒ ነቲ ዘድልየና ማተርያልስ ናብቲ ቦታቲ ክንበፅሕ ኣለና ማለት እዩ ነቲ ተዋሂብና ዘሎ ፕሮጀክት ካኒ መርዓ ይኹን ጥምቀት ይኹን ፊልምታት ይኹን ክሊባት ይኹን ብዘየገድስ ማለት እዩ ንዝኾነ ዓይነት ፕሮጀክት ካኒ ካብታ ጀሚርናዮ ዘለና ክሳብታ መወዳእ ናትና ሓላፍነትን ተሓታትነትን ስለ ዝኾነ ብዕቱብ እታ ስራሕና ክሳብ መወዳእታ ክነምፅእ ኣለና ዕቱባት እንድሕር ዘይኮይና ናብ ስራሕና ኣብ ግዜ ምድንጓያት እንድሕር ንገብር ኮይና ብሸለልትነትና እውን ሚሞሪ ተባላሽና ድዩ ካልእ ስእልታት ድዩ ሓሪርና ድዩ ተባላሽ ድዩ ገለ ንብል ተኮይና እዚ ብብዙሕ ነገራት እቲ ካብቲ ካስተመረትና ወይ ከዓኒ ካብተን ዕዱማትና እንተ ክንገብር ንኽእል ኢና ክንከስር ንኽእል ኢና ፅቡቕ ሽም እንድሕር ኣለካ ኮይኑ ፅቡቕ ኣታውለካ ፅቡቕ እውን ትስራሕልካ ዕብየት እውን ከተምፅእ ትኽእል ኢኻ ማለት እዩ እዚኣ ቀዳሚት ሕጂ ክንገብራ ዘለና ኣብ ስራሕትና ዕቱባት ክንከውን ኣለና ኣብ ግዜና ናብ ሰዓትናን ኣብ ቦታ ስራሕና ክንርከብ ኣለና ነቲ ተዋሂብና ዘሎ ፕሮጀክት ካኒ
يحمق يصبق نيشتي اوكيجن زبهل ወይ كانيشتي وراي زبهل ነገራት የለን ካብ ጥምቀት ጀሚርካ ክሳብ መርዓ ዘሎ ዓቢ ጉዳዩ ዘይድገም እዩ ንዑ ካነ ካፍታ ምጅማር ክሳብ ሞዳ ናትና ሓላፍነት ስለ ዝኾነ ነዚአን ብዕቱብ ክሳብቲ ናዋንኡ ነምጽእ ናትና ሓላፍነት ማለት እዚአን ተገርና ዲሲፕሊናታ ዝዓበየት ጉዳይ ማለት እዩ ወላ ፊልምታት ተመጺናውን ኮሞ ስራሕና ወዲና ጀሚርና ክሳብ ንወድ ናትና ሓላፍነት እዩ ክሳብ ሞዳ እንድሕር ጽቡቕ ነገራት አለና ኮይኑ ጽቡቕ ዲሲፕሊን እንድሕር አለና ኮይኑ ኣብ ስራሕና ዕቱባት ተኾይና ተገዳስነት እንድሕር አለና ኮይኑ ብሰባት እውን ተፈተውት ንኸውን ብዙሕ ስራሓትን ክመጸናይ ብዙሕ ስራሓት እንድሕር መጺና ኻኒ تسرحنا عبيلو بجنزب عينون نحن اون عبينا لنا مالتي ስለዚህ ዲሲፕሊን ተዛዓቤት ነገር ያ ማለት ኦኬ እነ ሮዛ ቪዲዮ ፕሮዳክሽን ብዙሕ ክንብሎ መኻልና ግን ምዛ ግዜ ዘላ ሕጽራ ቢሎ ክብሎም ብጣዕሚ ንፉዕ ሰባይ ስለምታይ ኣብ ስደት ኮንካ ነቲ ግዜኡ ኣብ ቀንጠ መንጥ ዘጥፍኦ ሰብ ናብ ሞያ ቀይሮ ሓደ ነገር ሞያ ሂብካውን ንዕኡ ንቐጻሊ ንዑ ዝሰርሐሉ ባይታ ምፍጣር ናቱ ሓላፍነት ስለ ዘለዎ ብዕድመው ንእሽተይ ስለ ዝኾነ ምትብባዕ ዘልዮ ሰብ ስለ ዝኾነ ኣዝዩ ጽቡቕ ስራሕ እዩ ንተዓዘብትና እውን ብፍላይ ኣብ ላፍቶ መብራት ለቡ ሙዚቃ ሰፈር ጆሞ ዘለኹም ካኒ ሓድሽ ምዝገባ ጀሚሩ ስለ ዘሎ በዚ ነቕምጠልኩም ኣባይ ቁፅሪ ቴሌፎናት ኮንታክት ክትገብሮ ድማ ምሕፀነኩም ንሮዛ ቪዲዮ ፕሮዳክሽን ድማኒ ኣብ ስራሕካ ዓወትና ሳልጠን ይምነልኩም ንኩላትኩም እዞም ሓደሽቲ أممرق زلهم ناب سرح كان مسجار زلهم كاني نعهم صبغنا يسرح نجمر قولكم good luck جون حوي نزي جزيخة وفيخة مسيخة زي أزي سفيح زغنا فلتت كتقسمنا تسنحقة بالبينا مسجن بسمين بسم يعرختين تمهرين مالتي أزي إذا مسجنا كا سو أبصراحة كا عود أصل بعدي خاطئنا توساخا قبل زدلي شامنا يزور مزغبا جميرنا سلازلنا ناي فوتوغرافين فيديوغرافين ابا اديس ابا ابزن جون زبلن بوتاتات لافتو جومو لوبو موزيكا ولا غوفا دلي زلو ولا كاب سفار مصيكم هار سلازخل كلاتكم بزب تحت زلو دراشا دويلكم كتمزغبو تخليهم قال قبل زدلي نظام يعرختين تمارين زخون عينت كومنت ويحطون دحرار لكم كتحطني ويكا كومنت تخطبوني بوتا تقرفوا لكم بفولي زتدالخوكو زولي مثلنا حانتي زبلا قرب مستزت أنا حناي جزي حسرات مالت كمزي أمنا بيزو خوينا ويكا لنقر كوين ديكونا قالوا زخنا سب ناي جزا رسو زيقوت مو تساقامات شقرات اللو قال أنا قرقتي من نيرو قرب زحلي لنيرنا سات شدش شعات ورحي كابتت مرور سان حكات عليها كوفيل كاك تسنح اللي نقرأ يكونن نيش هي فليز بلت زراء أخوة I hope راميسون خلاتكم مصحف الله أنا مصحفتي المحجز مهارو لازم نقولها قال أنا قرسك كوس خلا بزبلي كساف حجزية صافوف كوازو لهو أم صفاف كا يركب الله مالتي إذا مصحف زي أبزت صافوف كوازي نفسه كفسر إذا مصحف زي أنا إذا أنا فيديو جراف كلاس وخلاتكم بناتساكو بكم مالتي أتسألي تموت زلو تمهارو I hope برين تجيرا كلهم بتعمل صحفتيا كمهارو تسفى قبر ناي إديتين كورس نبنيرنا بيس كورس مالتيو اتنهو زنبرنا سلطانها قرب انتاي تساقاماتري أبزي زلنا يجزي بفلي أنا كمزي عابي بوتا وي سفح زبالو بوتا أدالي كونكم موي حوي مرتز جميريو كل سبب فلتي كجمرون كله بنات عيلي جميرة أتليست نسالة سبسي ببع عسرته حن سلطناس نعسرته سب بنات كمهري لي جميرة ترى هم عسرته سب بزيهم أو كنا منهم كمهرم كمي حسابني مجلسات تسودي كمهرم جل ترى أخو سلاسة سب كنا سلاسة سب كأتو خد تجمعين عين مالتي مخابر دي سوا مو مستزنة برهنة قفاني رجلا بزح نجارات مالتي أبزي كمسجونا زدلي إيفن بفيلم برودكشن مالتي بسونكي بناتو مورال مشالو بقى اب ساعات تمشون ناي قانقا تمرتو مورو سلازنورو كومو بقى اب غزانا جمر بزبل مالتي شعو بناصا الى جميريو بشي حقرشينا حدا تمهاراي كن مهر جميرنا 30 تمهارو زحسبني 50 حدا تمهارو يمودي ابز 50 حدا تمهارو كودون كلو لابتوب بناتكم الى كساي جميرا لميرا ناتهم لابتوب حيجم مزيون كمهارو جن كم انتهى له مثل كذا زهان نجر
عمق زبالة أفلط عند حربي هالليكا جاست سمتها لابتوب ترحي خات حزة لابتوب بقى ندليكا 10 شرام دلو وي جيمين لابتوب كونا له إديتين سي مور حيل زلوها لابتوب تخينا بتسب بزيادة تتمرت بوجو كوسلو زغ استاكن دا جبرت ندحر تمورها لها ولا نسخان بعلها مورالكا تنكفيها بوجو نتسويت موروني خمالتي سلازي تكند تصقم ناي لابتوب وي ناي كمبيوتر تصقم سلازو خنا لابتوب علني كم هارد اللي كم زقب اللي زبل سبقن كمهرو ريدي انا مالتي جن لابتوب طرح دي كنا حيل زلو لابتوب ثانك يو سنين بكيكي حياتي قدم كفيكي كلسكي وانتي انا بعدي استغفريكي رحية وعنتي طاوعنتي مسلالي كروت عزالة سكاب دمني روسا فيديو برودكشن